ሰላም ተኸታተልቲ ስታር ስፖርት፣ ናይ ዕለተ ቀዳም ሓበሬታታት ስፖርት ሒዝናልኩም መጺና ኣለና፣ ምሳና ኩኑ። ፖርቹጋላዊ ኮኸብ ተጻዋታይ ዓለምና ክርስቲያኖ ሮናልዶ፣ ሃገራዊት ጋንትኡ ፖርቹጋል ኣንጻር ኣየርላንድ ኣብ ዝነበራ ጸወታ መጻረዪ ጽዋዕ ዓለም ብዘመዝገበን ክልተ ሸቶታት ዝበዝሐ ሸቶ ዘቑጸረ ኣብ ናይ ኢንተርናሽናል ጸወታታት ዝብል ክብሪ ከም ዝሓዘ ይፍለጥ። በዚ ድማ ኣብ ጊነስ ቡክ ኦፍ ሪከርድስ ዝሰፈረ ተጻዋታይ ኮይኑ ኣሎ። ክርስቲያኖ ሮናልዶ ናብ ዩናይትድ ኣብ ዝተጸንበረሉ ግዜ ምዃኑ እውን ፍሉይ ይገብሮ። እቲ ብመዓልታዊ ጻዕሩ ዝፍለጥ ሮናልዶ ብ111 ሸቶታት እዩ እናመርሐ ዝርከብ ዘሎ። ቅድሚ ሕጂ ተታሒዙ ዝነበረ ብኢራናዊ ዓሊ ደይ ብ109 ሸቶታት እዩ። ሮናልዶ ብፍላይ እታ ካልኣይቲ ሸቶኡ ምስ ኣመዝገበ ማልያ ኣውጺኡ ጥራይ ንዝባኑ ሓጎሱ ምግላጹ ስዒቡ፣ ሃገራዊት ጋንትኡ ኣብ ቀጻሊ ኣብ ትጻወተሉ ኣቐዲሙ ብዝረኣያ ብጫ ኣይክስለፍን እዩ። በዚ ድማ ዕለት 11 ዩናይትድ ኣንጻር ኒውካስል ኣብ እትገብሮ ጸወታ ክስለፍ ትጽቢት ብዙሓት እዩ። ሮናልዶ ድሕሪ እቲ ጸወታ ልዕሊ ክብረ ወሰን ካብ ድሕሪት ተበጊስና ምዕዋትና እዩ ልዕሊ ኩሉ ክብል ገሊጹ እዩ። ሮናልዶ መዓስ እዚ ጥራይ ዝበዝሐ ሸቶታት ኣብ ታሪክ ክለባት ኩዕሶ እግሪ ኣብ ኢዱ እዩ። ኣብ ሻምፒዮንስ ሊግ ዝበዝሐ ሸቶታት ዘመዝገበ ክብሪ ኣብ ባዕሉ እዩ። ኣብ ታሪክ ሪያል ማድሪድ ዝበዝሐ ዘመዝገበ እውን ክርስቲያኖ ሮናልዶ እዩ። ንሃገራዊት ጋንትኡ ፖርቹጋል ዝበዝሐ ዘመዝገበ በዓል ክብሪ እዩ። ኣብ ኣውሮፓ እውን እቲ ዝበዝሐ ዘመዝገበ ንሱ እዩ፣ ክርስቲያኖ ሮናልዶ። ካብ ሮናልዶ ከይወጻና ቁጽሪ 7 ማልያ ካብ ኤዲሰን ካቫኒ ከም ዝተረከባን ንካቫኒ ስለ ዝተረደአሉ ኣመስጊኑ እዩ። ምስ ቁጽሪ 7 ማልያ ፍሉይ ምትእስሳር ዘለዎ ሮናልዶ ዘወዓውዖም ናይ ባዕሉ ትካላት CR7 ዝብል ኣርማ ዘለዎ ተጻዋታይ ዓለምና እዩ። ካቫኒ ናይ ዳንኤል ጀምስ ዝነበረት ቁጽሪ 21 ማልያ ክለብስ ተራዲኡ ኣሎ ምስ ዩናይትድ። ናብ ዩናይትድ ምምላሱ እውን ናብ ገዝኡ ከም ዝተመለሰን ከም ዝተሓጎሰን ዝገለጸ ሮናልዶ፣ ብንግስቲ እንግሊዝ ፌርምኡ ዝተሓተተ ፈላማይ ተጻዋታይ ዓለምና እውን እዩ። ንግስቲ ኤልዛቤት ፌርማ ናይ ሮናልዶ ዘለዋ ማልያ ከምጽኡላ ሓቢራ ኣላ። ንሊዮኔል ሜሲ ዘሰናበተት ባርሴሎና ቁጽሪ 10 ማልያ ንስጳኛዊ ወዲ 18 ዓመት ኣጥቃዓይ ኣንሱ ፋቲ ኣረኪባቶ ኣላ። እዚ ተስፋ ዘለዎ ተጻዋታይ ክብሪ እዛ ማልያ ክሕሉ ናይ ብዙሓት ግምት እዩ። ባዕሉ ፈቓደኛ ኮይኑ እውን ነታ ማልያ ተቐቢልዋ። ኣንሱ ፋቲ ዕባይ ላማስያ ከም ዝኾነ ይፍለጥ። ንባርሳ ዝነኣሰ ሸቶ ዘመዝገበ ከምኡውን ኣብ ባርሳ ዝነኣሰ ሻምፒዮንስ ሊግ ዝተሳተፈን ሸቶ ዘመዝገበን ተጻዋታይ እዩ። ወዲ 18 ዓመት ኮይኑ ማልያ ቁጽሪ 10 ምኽዳኑ እውን ካልእ ክብሪ ኣብ ባርሳ እዩ። ኣንሱ ፋቲ ካብ መጉዳእቲ ነጻ ኮይኑ ንብዙሕ ግዜያት ተጻዊቱ ሓደ ካብ ከዋኽብቲ ዓለምና ከም ዝኸውን ናይ ብዙሓት እምነት እዩ። ካብ ባርሳ ከይወጻና ኣብ ቀረባ መዓልታት ንግሪዝማን ናብ ቀደም ጋንትኡ ኣትለቲኮ ማድሪድ ዝለኣኸት ባርሳ ንሱ ዝኽደና ዝነበረ ማልያ ቁጽሪ 7 ንፈረንሳዊ ዑስማን ዴምበሌ ኣረኪባቶ ኣላ። ክሳብ 2024 ውዕሉ ዘናውሕ ዴምበሌ ሓደ ካብቶም ብቕዓት ዘለዎም ብመጉዳእቲ ዝጽገሙ ተጻወትቲ ምዃኑ ይፍለጥ። ኣብ ባርሴሎና ማልያ ቁጽሪ 7 ቅድሚ ሕጂ ፊጎ፣ ላርሰን፣ ጉድጆንሰን፣ ቪላ፣ ፔድሮ፣ ኮቲንሆ፣ ግሪዝማንን ብኣኣ ዝተጻወቱ እዮም። እቲ ዝበለጸ ዓመታት ናይ ህይወተይ ነዛ ጋንታ ሂበያ እየ። ኣብዚ ግዜ እዚ ደጋፊ እዛ ጋንታ እየ ዘለኹ። ኣብ ጽቡቕ ቁመና ከኣ ትርከብ ዝበለ ናይ ቀደም ኣሰልጣኒ ኣርሰናል ኣርሰን ቨንገር እዩ። ኣርሰናል ንኣርቴታ ከተውጽኦ ብደገፍቲ ዓቢ ጸቕጢ ኣብ ዝግበረላ ዘሎ ግዜ ከምዚ ምዝራቡ ንብዙሓት ኣገሪሙ ኣሎ ቨንገር። ኣርቴታ እውን ብዝገዝኦም ተጻወትቲ ሕጉስ ምዃኑ ገሊጹ እዩ። ካብ ኣርሰናል ከይወጻና ብስምምዕ ካብ ቶተንሃም ዝተሰናበተ ኣይቮሪ ኮስታዊ ሰርጂ ኣውሪር ናብታ ጋንታ ክጽንበር ከም ዝኽእል ስካይ ስፖርት ሓቢራ። እዚ ወዲ 28 ዓመት ውዕሉ ዝወደአ ተጻዋታይ ካብ ለንደን ክወጽእ ከም ዘይደሊ ስለ ዝገለጸ ናብ ኣርሰናል ከምርሕ ዘለዎ ተኽእሎ ዝዓበየ እዩ። እዘን ናይ ደርቢ መናሓንሕቲ ጋንታታት ብዙሕ ግዜ ተጻወትቲ ክቀያየራ ኣይረኣያን እየን። ኣውሪር ሓደ ካብቶም ውሑዳት ክኸውን ከም ዝኽእል ስካይ ስፖርት ወሲኻ ገሊጻ። ብቴክኒካዊ ብስለቱ ብብዙሓት ዝድነቕ ብራዚላዊ ኔይማር ካባኻ ብቴክኒክ ዝሓሹ ተጻወትቲ መን እዮም ትብል ተባሂሉ ተሓቲቱ ዝሃቦ መልሲ ምስ እንርኢ፣ ፈለማ ነቲ ብጣዕሚ ዘድንቖ ኣብዚ ግዜ እዚ ኣብ PSG መጻወቲ ዘሎ ሊዮኔል ሜሲ እዩ ኣቐዲሙ። ንሱ ዝበለጸ ተጻዋታይ ዓለም እዩ ኢሉ ገሊጽዎ። ኣብ ካልኣይ ዝሰርዖ ንኤደን ሃዛርድ እዩ። ብቕዓቱ ኣብ ማድሪድ እናወረደ ዝመጽእ ዘሎ ሃዛርድ ናብ ብቕዓቱ ክምለስን ውዕለታ ገንዘብ ማድሪድ ክመልስ ዝጽዕር ዘሎ ተጻዋታይ እዩ። ኣብ ሳልሳይ ዝሰርዖ ኸኣ ንቤልጅማዊ ተጻዋታይ ማንቸስተር ሲቲ ኬቨን ደብሮይን እዩ። ደብሮይን እውን ኣድናቒ ኔይማር ምዃኑ ሓደ እዋን ገሊጹ ነይሩ እዩ። ኣብ ራብዓይ ዝሰርዖ ኸኣ ናይ ፒኤስጂን ጣልያንን ናይ ማእከል ቴክኒሻን ዝኾነ ቬራቲ እዩ። ኣብ ዩሮ 2020 ጥልያን ተዓዋቲት ክትከውን ዓብዪ ኣበርክቶ ዝነበሮ ተጻዋታይ እዩ። ኣብ ሓምሻይ ድማ ነቲ ብብዙሓት ክእለት ምንባብ ጸወታ ከም ዘለዎ ዝዝረበሉ ኣብ ሊቨርፑል ዝጻወት ዘሎ ስጳኛዊ ቲያጎ ኣልካንተራ እዩ መሪጽዎ። 23 ጽዋዓት፣ 261 ሾትሳት፣ ኣብ 671 ጸወታታት ክለባትን ናይ ሃገራዊት ጋንትኡን ዘመዝገበ ሓደ ካብቶም ንፉዓት ዓለምና ዝረኣየቶም ኣጥቃዕቲ ዝኾነ ክሮኤሽያዊ ማሪዮ ማንዙኪች ካብ ኩዕሶ እግሪ ጫምኡ ከም ዝሰቐለ ትማሊ ኣብ ትዊተር ገጹ ገሊጹ። ኣብ ክሮኤሽያ ኣብ 1986 ዓመተ ምህረት ዝተወልደ ማንዙኪች ምስ ጋንታታት ማርሶኒያ፣ ዲናሞ ዛግሬብ፣ ወልፍስበርግ፣ ባየር ሙኒክ፣ ኣትለቲኮ ማድሪድ፣ ጁቬንቱስ፣ ኣልዶሄል፣ ኤሲ ሚላንን ተጻዊቱ እዩ። ንሃገራዊት ጋንትኡ ኣብ 89 ጸወታታት 33 ሾትሳት ኣመዝጊቡ እዩ። ኣብዚ ግዜ እዚ ወዲ 35 ዓመት ዘሎ ማንዙኪች ካብ ብዙሓት ክለባት ሕቶ ምሳና ተጻወት እናቐረበሉ ከሎ ጸወታታት ደው ምባሉ ንብዙሓት ኣገሪሙ እዩ ዘሎ። ናይ ቀደም መጻወቱን ዝተጻወተለን ጋንታታት ምስጋንአን ብዝተፈላለዩ መንገድታት ነቲ ተጻዋታይ እናቐረባ እየን ዝርከባ። ምስ ባየር ሙኒክ ጽዋዕ ሻምፒዮንስ ሊግ ሓዊሱ ብዙሕ ዓወታት ዘመዝገበ ሓደ ካብቶም ተመረጽቲ ቁጽሪ 9 ተጻወትቲ ዓለምና እዩ ማሪዮ ማንዙኪች። ኣልጀርያዊ ተጻዋታይ ማንቸስተር ሲቲ ሪያድ ማህሬዝ ኣብ ጋንትኦም ንገንዘብ ጥራይ ኢሎም ዝጻወቱ ተጻወትቲ ከም ዘለዉ ገሊጹ። እዚ ኣብ 2018 ብ60 ሚልዮን ፓውንድ ካብ ሌስተር ናብ ማንቸስተር ሲቲ ዘምርሐ ተጻዋታይ ምስ ናይ ፈረንሳ ካናል ፕላስ ቲቪ ኣብ ዝገበሮ ጻንሒት እዩ ተዛሪቡ። ጽቡቕ ናይ ጸወታ ግዜ ዘለዎም ደቂ ጋንታይ ኣለዉ ዝፈልጦም፣ ግና ንኩዕሶ እግሪ ኣየፍቅርዎን እዮም። ዝጻወቱ ብዙሕ ገንዘብ ስለ ዝረኽብሉ ጥራይ እዩ እምበር ድሕሪ ጸወታ ንዝሓለፉ ግጥማት ከማን ተመሊሶም ክርእይዎ ኣይደልዩን እዮም ክብል ወሲኹ። ንዓይ ኩዕሶ እግሪ ፓሽን እዩ ዝበለ ማህሬዝ፣ ጽምኢ ሒዘ እየ መጽየ፣ ጽምአይ ከኣ የርዊ ኣለኹ ኣብ ሲቲ። ኣብ ዝተረፉኒ ዓመታት ጽቡቕ ተጻዊተ ድሓር ንነብሰይ ክሓታ እየ፣ ከመይ እየ ዝጻወት ነይረ? ምኽንያቱ ህይወተይ ኩሉ ኩዕሶ እግሪ እዩ ክብል ተዛሪቡ ኣልጀርያዊ ማህሬዝ። ኣብ ዝሓለፈ ዓመት ጽቡቕ ብምጽዋት ጋንትኡ ጽዋዕ ፕሪምየር ሊግ ከምኡውን ካራቡ ካፕ ክትወስድ ዝሓገዘ ሓደ ካብቶም ሓበን ኣፍሪቃ ዝኾነ ተጻዋታይ እዩ ማህሬዝ። ኣርጀንቲናውያን ካብ ዝምክሑሎም ናይ ማእከል ተጻወትቲ ሪኬልሚ ሜሲ ምስ ፒኤስጂ ዋንጫ ቻምፒዮንስ ሊግ ክዕወት እዩ። ብድሕሪ እዚ ናብ ባርሴሎና ተመሊሱ ናይ ጸወታ ዘመኑ ከኽትም እዩ ክብል ተዛሪቡ ከም ሓበሬታ ኤኤስፒኤን። ኣብ ባየር ሙኒክ እናሃለወ ሓደ ካብቶም ብሜሲ ርእሶም ዝሓሙ ዝነበሩ ተኸላኸልቲ ዝነበረ ጀርመናዊ ቦኦቲንግ ብነጻ ስግግር ናብ ፈረንሳዊት ክለብ ሊዮን ተጸንቢሩ። ኣብ ሓደ ሊግ ምስ ሜሲ ተራኺቦም ኣለዉ። ቦኦቲንግ ምስ ጋንታ ሊዮን ን2 ዓመት ክጸንሕ እዩ ተሰማሚዑ ዘሎ። ኣብ መወዳእታ ፈረንሳዊ ኣጥቃዓይ ሪያል ማድሪድ ካሪም ቤንዜማ ብዛዕባ ኬለን ምባፐ ከምዚ ኢሉ፣ ርግጽ እዩ ምባፐ ናብ ማድሪድ መጺኡ ምሳይ ክጻወት ይደሊ እየ። ግዜ ይንዋህ ይሕጸር ብዘየገድስ ከኣ ሓንቲ መዓልቲ ግድን ክኸውን እዩ። ምስ ሪያል ማድሪድ ክጻወት እዩ ዝደሊ። ጥቡቕ ርክብ እዩ ዘለና። ምስኡ ብዙሕ ነገር ንዘራረብ ኢና ክብል ገሊጹ ቤንዜማ። እምበኣርከስ ተኸታተልቲ ስታር ስፖርት ናይ ሎማዓንቲ መደባት ስፖርት እዚኦም መስሉ ነይሮም። ኣብ ቀጻሊ ብኻሊእ የራኽበና። ሰላም።